መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ኸዓ ሓጻር መልእኽቲ እያ ዘላትኒ። እዚኣ ኸዓ እንታይ እያ? ቀዳማይ ነገር እቲ ሕጊ ናይዚኣ ዩቲዩብ and ቲክቶክ ቻነል ቀይረዮ ኣለኹ ብዝተፈላለየ ምኽንያታት። እቲ ምኽንያታት ብመጻኢ ክነግረኩም ይኸውን እየ። ብዘይ ምኽንያት ከኣ ኣይኮንኩን ትማሊ ብዙሕ ቪድዮታት ዝተመሳሰለ ዝሰደድኩ። በርከቲ ሕቶታት በዚሕኒ፣ ገሊኦም ከኣ እንድሕር ዘይመለስኩሎም ክሓርቁ ጀሚሮም ኣለዉ። ወይ ያ ሳብስክራይብ ዝገበሩልካ ይድምስስዎ መሊሶም፣ ፎሎው ዝበሉኻ ይድምስስዎ። ስለዚ ከምዚ ከኣ ክንሰርሕ ኣይንኽእልን ኢና። ኣነ እቲ ሕቶ፣ ገሊኡ ሕቶ ኣብ ኮመንት ክምልሰልኩም ኣይክእልን እየ። ብኮመንት ዝኸውን ሕቶታት ኣሎ። እቲ ክምልሶ ዝኽእል ይምልሶ ኣለኹ። እቲ ክምለስ ዘይከኣል ግን ከምቲ ዝበልኩኹም ሓበሬታ እኹል ሂበ እየ፣ መሊሰ ኣይደግሞን እየ ኣብዚ። ስለዚ ብሰንኪ ከምዚኢታት ስለ ዝበዝሓኒ ብቐሊሉ ኣነ ከኣ እቲ ሕጊ ናይዚ ናተይ ቻነል ቀይረዮ ኣለኹ ክብለኩም ይደሊ። ድሕሪ ሕጂ በቃ ሳብስክራይብ ኣብ ዩቲዩብ ዝገበረ፣ ፎሎው ኣብ ቲክቶክ ዝበለኒ፣ ላይክ ዝህብ፣ ኮመንት ዝጽሕፍ፣ ንዕኦም ብዝከኣል መጠን እቲ ኮመንት ክምለስ ዝኽእል ሕቶታት ክምልሰልኩም እየ። ክምለስ ዘይከኣል ግን ክምልሶ ኣይክእልን እየ። ወይ ቪድዮ ክሰርሕ እየ፣ ወይ ከምቲ ዝበልኩኹም ከኣ ኣብ ስፖርት ግሩፕ ክትመጹ፣ ከከም ኩነታቱ ማለት እዩ። እዚኣ ክብለኩም ይደሊ፣ ኣገዳሲት ስለ ዝብላ። ካልእ ከኣኒ እንታይ ድዩ መሲልኩም? እንታይ ኢና እዚ ላይክ፣ ሳብስክራይብ፣ ፎሎ ምባል ብቁጠባ ነካይዶ? ከመይ እዩ? እንድዒ ምርዳእ እኮ ኣብኒ። I don't know። ማለተይ ስኒ ሕጂ ገሊኡ ቪድዮታት ልዕሊ 70,000 ዝረኣይዎ ኣለዎ ኣብ ቲክቶክ። ፎሎዋ ግን ክንደይ ኣለውና? 10,000። ያ ሕጂ እዩ ከማን ኣብዚ ቀረባ ግዜ እሱ ከማን ኮይኑ ሳላ እዚኦም ደቂ ፈረንሳ እዩ ከማን እሱ መብዛሕትኡ ብእውነት እሳቶም ብብዝሒ ክስታይ ስለ ዝገበሩ ኣብቲ ሓንቲ ቪድዮ ናይ ፈረንሳ ቁሩብ ሓበሬታ ዝሃብኩም። ካልእ ከኣኒ ላይክ ከኣ ከምኡ ብጣዕሚ እዩ ዝገርመኒ። 70,000 ዝረኣይዎስ 10 ካብ ሚእቲ ከማን ኣይኣክልን እቲኦም ላይክ ዝህቡኻ። ብጣዕሚ እዩ ዝገርመኒ። I don't know። እንድዒ እንታይ እዩ እቲ ጸገም? እስከ ንገሩኒ በጃኹም። እስከ ሓብሩኒ። ኣነ እዚ ናይ ሓበሻ ቲክቶክ፣ ዩቲዩብ ኣብዚ ቀረባ እንዲ ኩሉ ዝፈልጦ። ስለዚ ደንጒ ከኣ ጀሚረ ካብ ኩሉ ናይ ዩቲዩብ ግዜ እኳ ዳርጋ ሓሊፉ እዩ። ክሳብ ሕጂ ኣብኡ ከኣኒ ዝገደደ ትሕቲ ያ 1,000 ከማን ኣይበጻሕኹን ኣለኹ። ብጣዕሚ እዩ ዝገርም። ኣብዚ ከኣ 10,000 ኣለውኒ። ስለዚ እቲኦም ናይ ብሓቂ ስፖርት ክገብሩኒ ዝደልዩ እዚአን ዝበልክወን ከማልኡ ኣለዉ። ኣብ ላይፍ ዝኣትዉ ምሳይ ከኣ እሳቶም ጥራይ እዮም። በቃ ካልእ ወላ ሓደ የለን። ኣብ ላይፍ ክዛረቡ ዝኽእሉ ምሳይ።